مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتساتن حذاء بذكر اسكبر اب ان ترادوت تقرب مدبيا كفوت لساني من يزعصوني عيسجدن علي عبطاقوت ملاخي الطاوخ يقنا مسلي فتحي سلام تخاتلت مستيات بيتنا وانا وحبريتا حزنا تمليسناكم علينا مكتتالكم اي فلينا اتي زيت الرفز مسل زنبرا كينات اب منغو فدرالاوي منغستي ايتوبيان كللاوي منغست تግራይን ሎሚ አማሲኡ ከም ዝተወልዐ ማዕከናት ዜና ኢትዮጵያ ይጽብጽባ ኣለዋ እዞም ክልተ ንነዊሕ እዋን ኣብ ህልኽ ዝጸንሑ ኣካላት ኣብ ማእከሎም ጸንሐ ምፍልላይ እናዓበየ ክመጽእ ብምጽንሑ ዝምድንኦም ብቐሊል ክመሓየሽ ዝኽእል ይመስል ኣይነበረን መራሒ ኢትዮጵያ ዶክተር አብይ አሕመድ ዓሊ ሕጂ ቅድሚ ሓደ ሰዓት ኣብ ናይ ግሉ ናይ ፌስቡክ ድሕረ ገጹ ከም ዝኽብል ብዛዕባ እቲ ተፈጢሩ ዘሎ ህልው ኩነታት ጽሒፉ ኣሎ ህዝባዊ ወያነ ሓርነት ትግራይ ኣብ ትግራይ ዝርከብ ወተሃደራዊ ማዓስከር መጥቃዕቲ ፈጺሙ ኣሎ ንሰሜናዊ እዚ ክሰርቕ እውን ፈቲኑ ኣሎ እዚ ሕጂ ብሕወሓት ተጠቂዑ ዘሎ ሰራዊት ን20 ዓመታት ንህዝቢ ትግራይ ዝሕሉ ዝነበረ ሰራዊት እዩ ሕወሓት ግን ነዚ ሰራዊት ከም ጓናን ከም ወራራ ሓይልን ብምርኣይ ኣብ ልዕሊኡ ናይ ዝምታን መጥቃዕትን ስጉምቲ ወሲዱ ኣሎ ሕወሓት ብዳልሻሕ ወገን እውን ኩናት ከፊቱ ኣሎ መንግስቲ ህዝቢ ትግራይ ከይጉዳእ ብምሕሳብ ክሳብ መጨረሻ ናይ ዝከኣሎ ተዓጊሱ እዩ ኩናት ግን ሓደ ወገን ስለ ዘይደለየ ዝተርፍ ነገር ኣይኮነን በዚ መሰረት ሓይልታት ምክልኻልና ሃገሩ ከውሕስ ተልእኽኡ ክፍጽም ትእዛዝ ተዋሂብዎ ኣሎ ህዝብን ሃገርን ንምድሓን ሓይሊ ምጥቃም ናይ መጨረሻ ኣማራጺ ኮይኑ ኣሎ ህዝቢ ኢትዮጵያ ንነገራት ብርቃት እናተኸታተለ በብኸባቢኡ ንዝፍጠሩ ምትንኻላት ኣብ ጎኒ ሓይልታት ምክልኻሉ ደው ክብል ጻውዒተይ የቕርብ ኢሉ ኣብዚ እዋንዚ ዓለም ብምልእታ ኣብ ኣሜሪካ ዘሎ ኣዝዩ ሰሓቢ ዝኾነ ፕረዚደንታዊ ምርጫ ተዓዋቲ መንኮን ይኸውን እናበለት ብሃንቀውታ ኣብ ትጽበየሉ ዘላ እዋን ኣብ ቀርኒ ኣፍሪቃ ከምዚ ዝኣመሰለ ሓድሽ ኩናት ተወሊዑ ኣሎ ክቡራት ተኸታተልቲ መስትያት ቤትና ተወሰኸ ሓበሬታ ኣብ ዝረኸብናሉ ቀልጢፍና ክንምለሰኩም ኢና ሰላም ጽንሑ مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتساتن حذاء بذكر اسكبر اب ان ترادوت تقرب مدبيا كفوت لساني من يزعصوني عيسجدن علي عبطاقوت ملاخي الطاوخ يقنا مسلي فتحي